ኩናት ኢትዮጵያ በቢሊዮን ዶላራት ዝግመት ኪሳራ የበጽሕ ከም ዘሎ ናይ ቱርኪ ተነባቢ መርበብ ሓበሬታ ኣናዶል ጸብጺቡም መፍንቓልን ሞትን ውድቀት ቁጠባም ሓዊሱ ኢትዮጵያ ኣብ ታሪክ ኣጋጢምዋ ዘይፈልጥ ውድቀት ተሸኪማ ትቕጽል ከም ዘላ ተገሊጹም ካብቲ ዘጋጥም ዕንወት ብዙሓት ሓይልታት ከም ዝተሳትፉን ትጠቅስ ዕሱብ ሰራዊት ኤርትራ ብዋናነት ተጠቒሱሎም ኣናዶል ንጸብጻብ ውድብ ሕብራት ሃገራት ጠቒሱ ዝፀሓፎ ጸብጻብ መጠነ ሰፊሕ ሞትን ዕንወትን ዘጋጠመ ሃገር ምዃን ኣስዒቡ ኣብ መላእ ትግራይ ይብል እቲ ጽሑፍ ኩሉ ዓይነት ዕንወት መሰረተ ልምዓት ዘጋጠመ ብዋናነት ብሰራዊት ፋሽሽቲ ኣብዪ ኣሕመድን ኤርትራን ምዃኑ ገሊጹ ኣብነት ዝጠቐሰ ኣብ ከተማ መቐለ ቤት ትምህርቲ መሰናዶ ሃፀይ ዮሃንስ ሙሉእ ብሙሉእ ዓንዩን ካምፕ ወታደር ምንባሩን ገሊጹሎም እዚ ድማ ቤት ትምህርቲ ምዃኑ ስዒቡ ኣዝዩ ዘሕፍር ኢሉ ገሊጽዎሎም ኢሉ እውን መፈልፈሊ ሓይሊ ኤሌክትሪክ ተከዘ እውን ካብቶም ዝለዕለ ዕንወት ዝገጥሞም ናይ ህዝቢ ትካላት ሓደ ከም ዝኾነ ኣናዶል ጸብጺቡሎም እቲ ዕንወት መጠነ ሰፊሕ ኮይኑ ይቕጽል ከም ዘሎ ገሊጹም ኣብ ክልዞም መሰረተ ልምዓት ዝተኻየደ ዕንወት ድማ ብዝኾነ መዐቀኒ ጌጋ ከም ዝኾነ እዩ ጸብጺቡ ዘሎም ሰራዊት ትግራይ ይብል እቲ ጸብጻብ ምእንተ ሰላም ናብ ቦትኡ ምምላሱ ንሰላም ዘለዎ ቅርቡነት የመላኽት እውን ኢሉሎም ኣናዶል ንተወለድቲ ትግራይ ኣብ ዝተፈላለዩ ከባቢታት መሰረት ገይሩ ዘቕረቦ መረዳእታ ዕንወት መሰረተ ልምዓት ሞትን ስደትን ብዝለዓለ መጠን የጋጥም ምህላው መረዳእታ ከም ዝረኸበ ጽሒፉሎም እቲ ህዝቢ ግን ይብል እቲ ጸብጻብ ንሰላም ቅርቡን ደላይ ሰላምን ፍትሕን ህዝቢ ከም ዝኾነ ኣረጋጊጸ ክብል ጽሒፉሎም እቲ መረዳእታ ኩሉ ዓይነት ዕፅዋ ኣብ ትግራይ ተኻይዱሎም ከም ጸብጻብ ውድብ ሕብራት ሃገራት 7,000,000 ህዝቢ ህፁፅ ረድኤት ከም ዘድልዮ ጠቂሙሎም ዝኾነ ሓገዝ ናብ ትግራይ ከይኣቱ እውን ተገይሩሎ ይብል እቲ ጸብጻብ ዛጊድ ዝበጽሐ ዕንወት ብዘይሻረዊ ኣካል ኣይተጻረየን ጸብጻባት ከም ዘመላኽትዎ ግን ብቢልዮን ዶላራት ዝግመት ብስንክቲ ኩናት ኣጋጢሙሎም ብመሰረት እዙ ሕዚ ኢትዮጵያም ልዑል ዝበሃል ስእነት ስራሕን ምፍንቓል ስራሕን ኣጋጢምዋሎም ሕዚ ድማ ሕፅረት በጀት ከጋጥማ ከም ዝኽእል ተንቢዩሎም እዚ ኩናት ብሚልዮን ዝቕፀሩ ዜጋታት ኣልቦ መንበር ገዛ ገይርዎም እዩ እቲ መርበብ ሓበሬታ ዝጠቐሶም ልዕሊ 2,000,000 ኢትዮጵያውያን ኣልቦ መንበር ገዛ ኮይኖም ከም ዘለዉ ጠቒሱሎም 90,000,000 ህዝቢ ትግራይ ድማ ህፁፅ ረድኤት ከም ዘድልዩ እዩ ጠቒሱ ብመሰረት እዚ ጉጅለ ፋሽሽቲ ኣብዪ ኣሕመድ ዘጋጠሞ ውድቀት ቁጠባ መሰረት ገይሩ ንባንኪ ዓለምን ኣይኤምኤፍን ተደጋጋሚ እኳ ኣብ እግሮም ወዲቁ ቅርሺ እንተለመኖም ቆላሕ ዝብሎ ስኢኑ ሕዚ ቁጠባ ኢትዮጵያ ባይታ ዘቢጡ ንዝተፈጠረ ቅልውላው ንምርግጋዕ ተባሂሉ ፋሽሽቲ ኣብዪ ኣሕመድ ተወሳኺ በጀት 2.5 ቢልዮን ዶላር ኣጽዲቐ ክብል ተሰሚዑ እዩ እዚ ኣብ ባይታ ዘየለ በጀት ንዝተፈላለዩ ናይ ህዝቢ ፕሮጀክት ዓፂኡ ንሸቐጥ ፖለቲካ ተወሳኺ በጀት ኣጽዲቐ ክብል ተሰሚዑሎም እዚ ግን ናይ ምድንጋር ስርሑ ይቕጽለሉ ከም ዘሎ እዩ ዝግለጽ ዘሎም እንተኾነ ግን ቁጠባ ኢትዮጵያ ባይታ ዘቢጡ ናብ ዘይለዓለሉ ብርኪ በጺሑሎ ይብሉ ዝተፈላለዩ መረዳእታታት This is the world's worst conflict. A war of terrifying brutality and intensity now spreading through parts of Ethiopia.